سلام سلام كمل لكم مساكم دلغو حفتكم في روزي ببزلكم ما سلام انتعنا عندلو كزي تعرفوا قتلو تسفى قبر لو ما عالتي ارستيك انا حابريتا بزعبا ناي كندا هي كان محلالف نتي دلغو اب كندا تقمطو سبات درايفر لايسنس فيك حيسكم ወይ ከአኒ ድራይቨር ላይሰንስ ናይ ካናዳ ክተውፁ ፌክ ድኾነ ናይ ካልእ ሃገር ድራይቨር ላይሰንስ ሒዝኩም ዝተተሓዝኩም ናይ ካናዳ ድራይቨር ላይሰንስ ፌክ ኣስሪሕኩም ዝተተሓዝኩም እንታይ ከም ዘጋጠመን ክዛረብ የምፅእ ኣለኹ እዚኣ እውን ከምታ ዝሓለፈት ቪድዮ ኣብ ኤርትራውያን ዘጋጠመት ነገር እያ ክዛረባ እዚኣ እውን መብዛሕትኩም ኤርትራውያን ጥራሕ ዲና ፌክ ነስርሕ ካልኦት ዓሌቱን ፌክ የስርሑ እንዲ ቻይናውያን ህንዲ ዝኾነ ዓሌት ኣብ ካናዳ ደሎ ብፌክ ይገብር እንዲ ገለ ትብሉኒ ኣይምልከተንን ኤርትራዊ ስለደኾንኩ ነቶም ኤርትራውያን ደጋጥሞም ነገር ይኽዛረብ ንሓደ ቻይናዊ ዝገበሩ ኣብዚ መፅእ ብትግርኛ ክዛረብ ከለኹ ቻይናዊ ኣይክሰምዖኒ ስለዚ ኣይክእረመሉኒ ንስኹም ክትገብርዎ ከለኹም ክትጋገዩ ከለኹም ግን እቲ ትኸፍልዎ ዘለኹም ዋጋ ጌጋ ወርዚት ኣይኮነን ወይ ከዓኒ ማዕረ ክንዱ ህይወትኩም ዘድሕን ነገር ኣይኮነን መሕልፎ ንስኹም ይኹም ትኸስሩ ዘለኹ ስለዚ ንዓኹም የክዛረብ ምክንያቱ ናተይ ቋንቋ ተዛረብቲ ንስኹም ይኹም ኣዌርነስ ክህብ ከለኹ ከዓኒ ንዓኹም ኣዌርነስ ክህብ ማለት እዩ ስለዚ ኣብ ካናዳ ፌክ ድኾነ ድራይቨር ላይሰንስ ሒዞም ዝተተሓዙ 3 ዓመት ባን ተገይሮም ኣለዉ ነቲ ናቶም ድራይቨር ላይሰንስ ን3 ዓመት ሳስፔንድ ኮይኑሎ እንታይ ስለዝገበሩ ፌክ ድራይቨር ላይሰንስ ናይ ካናዳ ሒዞም ስለተረኸቡ ብ1500 እንድዩ ብገለ ድዩ ካብ ዝኾነ ሓበሻ ኦሮሞ ድዮም ገለ ገዚኦም ኣብ ኣልበርታ ድራይቨር ላይሰንስ ድራይቭ እንዳገበሩ ከለዉ ተታሒዞም እቲ ናቶም ድራይቨር ላይሰንስ እቲ ፖሊስ ተሓዞም ኣብቲ ናቱ ሲስተም ምስእተዎ ክርከብ ኣይከኣለን ምክንያቱ ብሕጋዊ ድወፀ ኣይኮነን ፌክ ድኾነ ማለት እዩ ፌክ ምዃኑ ምስተፈለጠ ከዓ ን3 ዓመት ሳስፔንድ ኮይኑ ማለት እዩ ስለዚ እዞም ሰባት እዚኦም 3 ዓመት ሙሉእ መኪና ክሕዙ ይክእሉን እዮም ክዝውሩ ይክእሉን እዮም ሳስፔንድ ኮይኑ ግን ሰብና ይስክሕ ድዩ ኣይስክሕን እዩ ከምኣ ተባሂሎም ከለውን ድራይቭ እንዳገበሩ ዝተረኸቡ ሰባት ከዓ ኣለዉ ድራይቨር ላይሰንስ የብሎም ኢንሹራንስ ኣብታ መኪና ድዝውዋ ደለዉ ኢንሹራንስ እትዋት ኣይኮኑን ድራይቭ እንዳገበሩ ከዓ ተረኺቦም ማለት ስለዚ ኩሉ ግዜ እቲ ንገብሮ ነገር ወርዚ እዩ ንዓናስ ማዕረ ክንድኡ ጌጋ ክንገብር ከለናሲ ንታ ጌጋ እቲኣ ትግብኣ ድያ ስለድኾነት ድያታ መዓልቲ እቲኣስ ኣብ ከመ ዓይነት ጌጋ ወዲቕና ሓደ ግዜ በቃ ኣማራፂ ዘይብልካ ኸውን እዛ በቃ ብጀካ ካሲ ንዛ ነገር እዚኣ ክገብራ ደይክእል ሕክምና ንሰብ ክትወስድ ዲኻ ሰበይትኻ ሕማም ሕርሲ ተታሒዛ ድያ ዓርክኻ ሓሚሙ ድዩ ገለ በቃ ኢመርጀንሲ ኮይኑ ክትወስዶ ስለደለካ ዲኻ ከምኡ ትገብር ወይስ እንታይ ኣይፈልጥን እየ ግን ወርዚት ኣይኮነን በቃ ኣብከም ዓይነት ሓደጋ ንክትኣቱሲ ኣገዳሲ ይኮነን ስለዚ ብመሰረቱ ፌክ ድራይቨር ላይሰንስ ሒዝና ክንፀንሕ ብጣዕሚ ይሸን ብጣዕሚ ካልኦት ክገብርዎ ክእሉ እዮም ብዘይገድስ ንሕና ግን ንዝኾነት ነገር ብሕጋዊ ክንከድ ኣለና ፌክ ድኾነ ድራይቨር ላይሰንስ ናይ በዓል ዩጋንዳ ናይ በዓል ኤርትራ ናይ በዓል ኢትዮጵያ ናይ ሱዳን ኣውፂና ናብቶም ናይ ድራይቨር ላይሰንስ ዝወፀሉ ናይ ሚኒስትሪ መጓዓዝያ ከይድና ክንህቦም ከለና ይጠራጠሩ ምስተጠራጠሩ እንታይ ይብልካ ካብቲ ናይዛ ሃገር እዚኣ ኤምባሲ ደገፍ ወረቐት ሒዝካልና ምፃእ ሳፖርቲን ሌተር ሒዝካልና ምፃእ ኣብልካ ናይ ዩጋንዳ እንተኮይናታ ድራይቨር ላይሰንስ ሒዝካ ያደለኻ ፌክ ኣስሪሕካ ያደለኻ ካብ ዩጋንዳን ኤምባሲ ኬትካ ናይ ደገፍ ወረቐት ሒዝካልና ምፃእ ሳፖርቲን ሌተር ሒዝካልና ምፃእ ኣብልካ ክተምፃእ ኣይትኽእልን ኢኻ ገንዘብ ከፊልካ ኣለኻ እታ ገንዘብ ድኸፈልካያ ብሰዓታት ከፊልካ እንተትመሃራ መሓሸካ ነይሩ ምክንያቱ ኣብዚ ናይ ድራይቨር ክትመሃር ከለኻ ብሰዓታት 29 ቅርሺ 30 ቅርሺ ዲ ገለ ሰዓት እንዳኸፈልካ ኢኻ ትመሃር ቅድሚ ሕጂ ትዝውር እንተ ነርካ 2-3 ጥራሕ ደድልየካ ሽዑ እቲ ድራይቨር ላይሰንስ ናይ ጂ ዲኻ ክትፍተን ጂ1 ዲኻ ክትፍተን ጂ2 ናይ ፅርግያ ዲኻ ክትፍተን እዚ ከዓ ንቀስ እንዳበልካ በብትለበሉ ትኸዱ እንታይ ኮይና እዛ ምስላ ቅድሚ ሕጂ ነበረት እንዲያስኹም ኣብ ዓዲ ከለኹም መገዲ ድሓንስ ዓመት ኪዳ ትበሃል ምስላ ድሕሪኹም ድያ ወፅያ ወይስ ኣብ ዓዲ ከለኹም ኣይትሰምዕዋ እንዲኹም ነርኩም ስድራኹም ኣይጥቀሙላ እንዲዮም ነይሮም እንታይ ኤግዚስት ትገብርና ኣላ ኣብ ሓንጎልኩም እዛ መገዲ ድሓን ዓመት ኪዳ ትበሃል ናበይ ንምብፅሕ እዩ እዚ ኩሉ ተሃዋኽ ገንዘብ ከፊልካ ጉቦ ከፊልካ ምውፃእ ፌክ ድኾነ ወረቐት ናበይ ንምብፅሕ እዩ እንታይ ይህውኸና ስለ ዘሎ ሓንቲ ነገር ሓንቲ ሕክያ ክሕክየኩም ኣቦን ወድንሲ ቀብሪ ኸዱ ነይሮም እቲ ድኸድዎ ዝነበሩ ቀብሪ ብጣዕሚ ናይ ቤተሰብ ስለድኾነ ኣገዳሲ ኣብኡስ ክህልው ስለዝነበሮም ቀብሪ ኸዱ ነይሮም ክኸዱ ከለዉ እቲ ቆልዓ ብጣዕሚ ይህወኽ ነይሩ ምክንያቱ ክርክብ ኢሉ ብጣዕሚ ይህወኽ ነይሩ እቲ ቡኡ ከዓ እንታይ ይብሎ ነይሩ ዝወደይ ቀልጢፍና ክንበፅሕሲ ቀሲልካ ኺድ ትወዱ ተገሪሙ ኣቦ እንታይ ካ ትብል ዘለኻ ቀልጢፍና ንክንበፅሕሲ ቀሲልና ክንከይድ ክጎይለኒ እምበር ቀልጢፍና ክንበፅሕ ይህወኽ እንዳዘወሩ ከሎ በቃ ነተን መካይን ይሓልፈን ገለገል ዝወደይ ቀልጢፍና ክንበፅሕ ቀሲልካ ኺድ ብሎ
أبو تزار وزربا رد أكلو دي قالت إفنا نهن بتصح كمي جريك أسيلك الزور عند بالي إنوي سبعين كلتيوم عند تخاطعو خلو حدا قام مكينا قبل ترافيك متسيو نت مكينا نتا دهارو موا مكينا دي دهارو متو مكينا كساب دعقنو قال ملا قبر تخايدو أيركبون مكين أنت هاري ماسل زنورت كأنا أتاز تهارمت العد خانك حاضر نيرهم حاضرهم شو أنت الوبو كأسيلنا أنت نزور أب ساعتنا نبتصحنا نيرنا ساعة كأسيل كام زوار جن عم محدار بتصحنا يلو سلازم نتندليو نجار كأسيلنا حجاون نتلبسنا كنجبر خلنا أب ساعتهم رخبينا تهاويخنا بزي حجاون نجار بزي جوبو أنت كيرنا يوجن حمشت عمت باسبورت citizenship ناتنا suspend خون بفيك دخون درايفر لايسنس أو تصينا 3 عمت suspend خون حمشت ورحدة يكون حنت ورحب 3 ورحب 4 ورحتها ماهرنا حجاون ندلو ورقة حزنا كنوصو نخل نجار بسنكي حجاون ندي ملبس 3 عمت suspend نخون مالتي سلازم نزخونا نجار تدهو خلنا دول نجار سأيكن بتصحونينا حجاون نزي بلو نجار وعيلو حاديرو كركابي ولا حن تهاوي كاس أتبصح نجار يبلكان ولا حن تبصح نجار يبلكان تهاوي كا حجاون ند لبس نجار أنت جيركا of course أشيف كتجبري حدا نجار تهاوي كا حجاون زي بلو نجار مستجبر جن وعيلا حديرة لو مديا صباح ديا دحر عمل ديا دحر 10 عمل كتركبي خا زجاجة دخاني محلخات كجات مكاي سلازم بيجهم حجون درايفر لايسنس فيك حيزوم استرخبوا سبات 3 عمل درايفر لايسنس ناتهم ساسبند خوين سلادلو حدا خلت سبات أي ترخبون كخون خلهم 100 سبات أي ترخبون كخون خلهم ركاب سلادلو حج جن تنقى اتقن حجز جبره أي ترخبه قد لك نعود صب أقاتمه نتي ترخيبو دلو خان حما أقات آم خان ترخيبو له اتون بحج أبلاي تجبروا بحج فيك دخون نجار أسرحكم كتقاموا تدلي دلهم جن وورز إتايكونه بجاهم حقا وند لبس نجار نتقام إذا حجت متصدلهم منادا تهاويكم سرح سلا دايركب دلخو وبرك زور دلي برندا غبركو من كتصبي عمت ملو من كم زخ غبريت بلو دلهم هيواتكم يكبلاش وركو فيك دخون درايفر لايسنس حيسكم ترخيكم جنا سيتيزن كي حاسكم كلهم اوش اذا عمد دمصخ ما 3 عمد كي مصخله زخونه فيك دخون نجار ناي منغستي دوكيمنت حيسكم ترخيكم نت citizenship أبلاك تجبروا خلهم كأكن حاجة حاسيهم فيك دخون درايفر لايسنس تتحيزكم سلسلة ورا نت تجبروا أبلاي زخون نجار بدقيقة يخرج نإيش تيجي قاشعو كان فليت كاستجاج خيا خوين خصوصا عم خناتو قد حاجة فيك دخون درايفر لايسنس رخيبهم الكلام بليز أنا نايتهم كأن حاجة تجبروا أقداس يكون تخعي already نزون بحجهم أخذ جبروا تحاسبوا دلهم جن بيجاهم it's not worth it بحقاو زخونه ما قد نخيدو نزخونه نجار درايفر لايسنس ديو ناي سيتيزنشيب ديو ناي بيت مرت سيرتيفيكيت ديو نزخونه نجار بحقاو نخيدا قوينا ايكن بتصحنينا قاسلنا نخداينا خنبصح سلازي بجاهم كاب بجاهم حليفه زبلكم نجار يلا كساب قال معلتي بزخونه قال حبريتا دمصكم ابزز زلكم سلام انت ندلو غزي تحلفو تسفا قبر يغني لي